ኣብ እዋን መርዓ መርዑዝ ዓጀባ መኻይን ኮምፕሽታቱ ኸይረ ገጻ ኣይሓልፋን ገብርኤላ ብኢንኤል ሆስፒታል ኣፍ ደገን ምሕላፍ ዝተዛረበቶን ምትግባር ብርሃንን ሮዛ ብባይስክል እንዳደፍአ ኣብ ብራንዳ ተተወበላ ካብ ሆስፒታል ተኣቱን መጀመርታ ንከተማ ኣስመራ ጠመተታ ብምዕራብ ኢተገመነን ሆስፒታል ፎርቶ ቀኒው ሰሜናዊ ምዕራብ ማይ ተመናያ ስኪራ ስጋ ዓዲ ኣቤቶ ጠመተት ያው ከምትልውድዩ ኢንኤል ሆስፒታል ሕሙማት ሒዙ ፎርቶ ቀን ወታደራት ኣሜሪካ ዓቂቡ ማይ ተመናይ ብጸጥታ ተዋሒጡ ተርኣያ ንገዛእ ኣንፈት ክትርእክ ኣለትን ናብ ሰሜን ገጽ ሓዝሓዝ ዕዳግ ሓሙሰኽርያ ብደቡብ ቤተ መንግስት ብርሃነ ትንክፋቢሉ ይሄ ቤተ መንግስት በኒ ኽዲኺ ንዓስከሪ እዩ ይፈልጥ እንታይ ኣጥምተለኺ ከተማ ኣስመራ ኢላ ፀጉራ እንዳማዓራሬ ስቆኢላ ጸኒሓ ብርሃነ ቅድሚ ምኻድካ ኣስመራ ክንዞር ኣለና ጥራሕ ሓወየ በለት እስክደወበሊ ሱቕ በለት ክልቲኡ ሱቕ ንፋስ ጥራሕ ኣብ መንጎኦም ጩምጩ በለ ብርሃነ ብዝኸድካዮ ከምዚ ከይትኸውን ንምንታይ ከምዚ ትብልኒ ነጊረኪ ብዘይካ ኸዝፈልጣ ጓል የብለይን ንዓኺ ትስዕር ጓል ከም ዘይረክብ ይኣምን እየ እንተዘየለ ብድንግል ክኤ ገዲፈክ ዝኸድ እንታይ ይጎድለኪ ኪደልግስ ድንግልና ቅርሲ ጌርካዮ ናተይ ቅርሲ ካብ ልቢ ፈፊሉ ዝመጽእ ፍቕሪ ምቕባል ብሓንሳብ ምንባር ነፃነት ዘለዎ ናብራ ምርካብ እዩ ቅርሰይ ሃፍተይ ግን እንደይ ብርሃነ ኣዲስ ኣበባ ጸሊእ እያ ኢላቶ ቃሰስ በለት እንታይ ጌራትኪ ምስቲ ሓልካ ትወፅእ ይመስለን ንሽምሕማስ ትኽእሊ ሓሚስ ክትውፅኒ ዓሳንቶ ሓጠካኸ ክርት ሚና ሰሓቐት ድምፂ ሰሓቓ ሙሉ ኣስመራ ዝተሰምዐ መሰሎ ኣብ ግንባራ ስኢሙ ፍሕኛ መንፋሕ ጀመረ ኣይሓግዘቶን ሱቕ ኣብ ቅዲታ ዘሎ ቤተ መንግስቲ እንዳጠመተት ቀያሕ መኪና ዝመርሐተን መኻይን ብፍሕኛን ዕምበባታትን ደሚቐን መብራህተን ህልም ብልጭ እንዳበላ ኣብ ኮምፕሽታቶ በጽሓ ገብርኤላ ካብ ትፍጠር ከምዚ ኸቢራ ኣይትፈልጥን ኩሉ ነገር መሊእላ እዩ ዚካ ሮዛ ጎና ኾይና ክትዕልለላ ቪልኣ ክተመዓራርየላ ስፓዛ እንዳበለት ክተስሕቃ ተመንየት ኣይኮነላን ንኮምፕሽታቶ ኣድኒቐን ብኢተገመነን ገይረን ኢታልያን ኮንሰርላ ኣጂብ ሓሊፈን ብጸጋመን ኢንኤል ሆስፒታል ብየማንን ቤተ መንግስቲ ብሄራዊ ባንክ ኣማእኺለን ርችት ተኮሱ ፍሕኛ በተኑ ቀይሕ ቆጽለዋይ ብርሃን ናብ ሰማይ ተበተነ ዕዳው ብመስኮት እንዳተወጠመ ተንቀሳቐሰ ሰላምታ ዕምበባ ተበተነ ሮዛ ፈዚዛ ንቁልቁል ጠመተት ብርሃነ ዝነፍሕን ፍሕኛታት ካብ ደብሪ ንታሕቲ በተኑ እናተንሳፈፈ ምስቲ ብርሃን ርችት ተሓወሰ ኣብ ህዋ እንዳተንከባለለ ቶክቶክ በለ ጽቡቕ መርዓ ንክኸውን ተመኒ ንሮዛ ጠመታ ሮዛ ፈዚዛላ መኻይን ዓቂበን ጉዕዘአን ቀጸላ ዕምበባ እንዳተበተነ ርችት እንዳተተኮሰ ዕሌስትአን እንዳቃልሓ ንገብርኤላን ዳንኤልን ሒዘን ተወንጨፋ ሮዛ ተሲእኹኪ ተሰምዓ ኣርክብየን መርዓት ኩኒ ብርሃን ኣለዎ ጎንኺ ዝብል ሓሳብ መጸላ እዛ መዓልቲ ተመነየታ መርዓ ናብራ ናይ ምምስራት ብስራት ደባል ባህሪ ኣራጊፍካ ሓላፍነት ትሽከመሉ መድረኽ ምዃኑ ኣጸቢቓ እንዳደለየቶ ኣቦኣ ሓወቦታታ መርዓ ይፈትው እዮም ንብርሃነ ከምዘይደልዩ መጸላ ብርሃነ እውን ካብ ኣዲስ ኣበባ ክምለስ ድዩ ዝብሉ ሓሳባት ተወሲኾም ናይ መርዓ ትምኒታ ዝበርሀት ሽምዓ ጥፍእላ ጨነኻ ናይ ጭንቀታ መወጻጽኢ ነበዐት ኣንጠብጠበት ተሰቕሰቐት ብርሃነ ኸረጋግዐ ይከኣለን ንዝፈሱ ዘለዎ ንባዕታ ዓጊቱ ፍቕትኣ ዝሒሉ ክቡሽቲ ሮዛ ምግባር ይትረፍ ንስውን ነዒንቱ ንብዓት መሊኦም ኩሉ ነገር ድርብ ኮይኑ ተርአዮ ብስክሌታ እንዳደፍአ ናብ ክፍላ እትዩ ሓፈቢሉ ናብ ዓራታ ኣጋደማ ክቐንዕ ኽብል ናብ ክሳዱ ለዲባ ኣበየቶ ኣፍ ልቡ ብንብዓት ተርከሰ መርዓ ገብርኤላ ሕሉፍ ነገር ቀስቂሱ ንመጻ ምጺኡ ሓዊ ኣጎደላ ዝተኣጎደ ሓዊ ናይ ነፍሳ ፈሳሲ ኣውኢዩ ንብዓት ፈንወላ ብርሃነ እውን ብንብዓት ዓጊብዋ ተሰቕሰቐ ፍቕሪ ዝወልዖ ንብዓት ነብሶ መውኢዩ ሕማመ ረሲኡ ግንባር ንግንባር ኣላጊቡ ኢድ ምስ ነፍሲ ኣተናኺፉ ሆስፒታል ምህላዎም ወረስዖም
ሲስተር ፉርትናታ ወርሒ ሙሉእ ለይቲ ሓዳሪ ዝነበረቶ ሰንበት ድሕሪ ቀትሪ ሰሪሓ ዝቕፅሉ ኣዋርሕ ናይ ቀትሪ ስለ ዝኾነት ካብ ድሕሪ ሰዓት ጥራሕ ኣትያላ ኣብ መወዳእታ ለይቲ ወጋሕታ ትሙንን ትደልይን ረኺባ ኩሉ መዓልቲ ብርሃነ ኣብ ህሊን ኣሎ ሎሚ ግን ስለ ዘይተሓድረ ይትረኽቦን ንሓፍቱ ሮዛ ሰላም ኢላ ሓንቲ መልእኽቲ ክትዛረባ ሓሰበት ብኣፋ ንምዝራብ ከበዳ ፀድፉ ኮይኑ ተርኣያ ወረቐት ተውፂኣ ሓውለይቲ ጽባሕ ናይ ምሸት ሰዓት 6 ፊት ንፊት ኮሚሳርያቱ ሓማሴን ዘሎ ፓርክ ንራኸብ ግርም ሻሂ ኣብ ኢዳ ጥቕሊላ ንሮዛ ንምሃብ ናብ ቁጥሪ 14 ኣጋር ኣምርሑ ዳርጋ ምስ በኸተት ከንፈር ሮዛ ዝተለኸፈ ባራኺ ሎሚ እውን ገጻሪኡ ክህደስ ብቓላታ ክጽናዕናዕ ወነን ተድርኡ ክገልጸላ ብፍላይ ምውፅኣ ስለ ዝተቓረበ ኣድራሻ ክሓትት ናይ ለይቲ ታርኡ ከም ዘብቅዐ ምስ ተዛረባ ስማዕ ስምዒት ተርእዮ ገጻ ጽውግ ኢላ እዊ ባራኺ ድሕሪ ሕዚ ለይቲ የለኸን ኣነስ ድሰይ ይብለንን ኣዴቱ ሞት ናይ ቀትሪ እንተኾይንካ ኣበይ ክንዕልል ዋይ ባራኺ እንዳበለት ክትጥምቶ ኣጆኺሉ ኸቃባጥረላ ድድን ኢላ ናብ ኣፍ ልቡ ክትስጋዕ ተመኒ ሮዛ ኩሉ ሻዕምሳኽ እየ ኢሉ ከንፈራ ስዕም ከብላ ይፎቶካ እየ ኢላ ካብ ዓይነ መንገፍ ክተንግሰሉ ተርኣዮ ብርግኣት ናብ ክፍላን ተምርሕ ፉርትናታ ክትኣቱ ረኣያ ስጋዕ ትወፅእ ክሕልፋ ሓሲቡ እንተኸደ ፉርትናታ ጠጠው ኢላ ረኣያ ክሳዱ እንተቐልቀለ ዓይኑ ክኣምነ ይከዓለን ኣትዩ ረኣየ ብርሃንን ሮዛን ኣይተፈላለዩ ንብዓት ዝዓጀቦ ትሕቑቑፍ ፉርትናታን ባራኽን ተጠማሚቶም ፈዘዙ